ነቲ ናይ ርሑቕ ራእይ ብናይ ርሑቕ ዕላማ ብግብራዊ ስራሕ ምስ እተሰንዮ፣ ኮለገና ኣመታቱ የግደልካ። ስራሕ መሰረት ዕቤትን ቁጠባዊ ሕውየትን ስለ ዝኾነ፣ ብስራሕ ኩሉ ክውን ይኸውን። ባዶ መሬት ዝነበረ ናብ ፍርያም ቦታ ሕርሻ ይቕየር። ብቕድሚኡ ዝፈስስ ዝነበረ ውሕጅ ረጊኡ ከዕርፍን ብዲጋ ማይ ከዚኑ ኣብ ትሕቲኡ ሰፋሕቲ ናይ ልምዓት ባይታታት ይፈጥር። ውሉል ዓቕሚ ክንየው ጽባሕን ድሕሪ ጽባሕን ክሰርሕን ክቕይርን ዝኽእል ዘይጽንቀቕ ዓቕሚ ብምውናን ርሁው መጻኢ ኣብ ምፍጣር ደራኺ ግደ ኣለዎ። ዓቕምታትን ክእለታትን ብገዚፍ ወፍርን ሓያል ጻዕርን እዮም ዝህነጹ። ልዕሊ ኩሉ ንሓሳብካ ኣብ ባይታ ብግብሪ ንምቕያር ኣንጊህካ ድግዲጊት ብምዕጣቕ፣ እጅገኻ ከቢስካ ኣብ ቦታ ማእቶት ብምውፋር ይረጋገጽ። ሕብረተሰብ ኤርትራ ሃገሩ ከም ኩለን ርሁው መጻኢ ዝቃወሙታ ሃገራት ኣብ ገስጋስ ልምዓት ብሓፈሻ፣ ኣብ ምርግጋጽ ውሕስነት መግቢ ድማ ብፍላይ ዝሰላሰሎ ዘሎ ጎደና ዕቤት ውጽኢት ናይቲ ዘካየዶ ጻዕሪ ስራሕን ተባላሓትነትን እዩ። ንኡስ ዞባ እምኒ ሓይሊ ሓንቲ ካብተን ኣብ ምርግጋጽ ውሕስነት መግቢ ናይዛ ሃገር እጃመን ንምብርካት ዝሕግዝ ዝተፈላለየ ሕርሻዊ ትሕተ ቅርጽን ካልእ ወሃብቲ ማሕበራዊ ኣገልግሎት ትካላትን ክዋደደለን ዝጸንሐን ዘሎን ንኡሳን ዞባታት ናይ ዞባ ደቡብ እዩ። ንኡስ ዞባ እምኒ ሓይሊ ብሰሜን ምስ ንኡስ ዞባ መንደፈራ፣ ብደቡብ ምስ ዓዲ ዃላ፣ ብምብራቕ ምስ ማይ ዓይኒ እትዳወብ ኮይና፣ ብ17 ምምሕዳራዊ ከባብታትን 107 ዓድታትን ዝቖመት እያ። ቅርጺ መሬት ንኡስ ዞባ እምኒ ሓይሊ ኣብ ደጋ፣ ቆላን ወይና ደጋን ዝከፋፈል ኮይኑ፣ ንዝተፈላለየ ዓይነት ኣግራብ፣ ቆጥቋጥ፣ ኣእካልን ጥረታትን፣ ከምኡውን ንኣሕምልትን ፍረታትን ዝሰማማዕ ምቹእ ክሌማ ዘለዋ ክኸውን ከሎ፣ ንጥሪቱን ብኡ መጠን ኣዝዩ ምቹእ ከባቢ እዩ። ክንዲ ዝኾነ ኸኣ፣ እቲ ኣስታት 61,000 ዝበጽሕ ብዝሒ ነባሪ ናይቲ ንኡስ ዞባ፣ ምስ ጸጋታቱ ኣብ ዝቃዶ ንጥፈታት ተዋፊሩ መነባብሩ ይመርሕ። ሰነዳት ጨንፈር ሚኒስትሪ ሕርሻ ንኡስ ዞባ እምኒ ሓይሊ ከም ዝሕብሮ፣ ኣብቲ ንኡስ ዞባ ን13 ዝተፈላለየ ዓይነት ኣእካልን ጥረታትን ዝኸውን ናይ ሕርሻ መሬት ከም ዘሎ፣ ብመሰረት ናይቲ ሎሚ እቶታውነት ምህርቲ ሕርሻ ክብ ንምባልን ሓረስታይ ህዝብና ንምትብባዕን ዓሊሙ ክካየድ ዝጸንሐን ዘሎን ህንጸት ሕርሻዊ ትሕተ ቅርጽን ካልእ ናይ ተሃድሶ መደባትን ኣፍልጦ ህዝቢ ኣብ መስናዊ ሕርሻ እናዓበየ ከም ዝመጸ፣ ዛጊት እውን ካብቲ ኣብ ላዕሊ ዝተጠቕሰ ስፍሓት ናይ ሕርሻ መሬት እቲ 272 ሄክታር ኣብ ትሕቲ ዲጋታትን ናይ ዒላ ማይን ሓጋይ ምስ ክረምቲ ብዝተፈላለየ ዓይነት ጥረታት ኣሕምልትን ፍረታትን እናለምዐ ኣብ ምዕባለ እቲ ከባብን ቁጠባዊ ህይወት ነበርቱን ኣዕጋቢ ውጽኢት ይህብ ከም ዘሎ ዝሕብር እዩ። ክቡራት ተኸታተልትና፣ ንኹነታት ናይዚ ኣብ ኣሕምልትን ፍረታትን ጥራሕ ዘድሃበ መስናዊ ንጥፈታት ሕርሻ ንጎድኒ ገዲፍና፣ ንሎሚ ብዛዕባ እቲ ኣብ ገለ ዓድታት ናይቲ ንኡስ ዞባ ብሓፈሻ፣ ኣብ ድርኮ ዝተባህለት ዓዲ ድማ ብፍላይ፣ ኣብ ናይ ክራማት ወቕቲ ንዝካየድ ምቅያር ኣዝርእትን ኩታ ገጠም ኣገባብ ማሕረስን ንዘለዎ ብልጫታት ኣተኲሩ ዝድህስስ መደብ ኢና ሒዝናልኩም ቀሪብና። ተመክሮ ካብ ግዜ ናብ ግዜ፣ ካብ ዓመት ናብ ዓመት፣ ኣብ ሓፈሻዊ ንጥፈታትን ኣሰራርሓን ከተመሓይሽን ከተማዕብልን በቲ ሓደ፣ ድኽመታትን ጸገማትን ክትፈትሕ ድማ በቲ ካልእ መዳይ ይሕግዝ። እቲ ኣብ ግርሁ እናሰርሐ ዝመሃርን ፍልጠት ዝድልብን ድማ ብፍላይ ምስ ወቕቲ ንፋስን ዝናብን ንጸሃያይን ባልዕን ንሃብቲ ሓመድን ኩነታት ዘራእትን ኣብ ምጽናዕ ዓቢ ኣስተዋጽኦ ኣለዎ። ልዕሊ ሓረስታይ ንግርሁ ኩነታት ሕርሽኡን ዝፈልጥ የለን እንተተባህለ ምግናን ኣይከውንን። ከመይሲ ኩነታት ማይ፣ ብቕዓት ሓመዱ፣ ጥዕና ዘራእቱን ኣሕምልቱን ብመንጽር እቶታውነቱን ኣፍራይነቱን ክግምግም ስለ ዘይሽገር፣ ከምዚ ዝኣመሰለ ሃብታም ክእለትን ትውፊት ፍልጠትን ስለ ዝውንን፣ እዚ ኣበየ ኩርንዑ ናይዚ ሃገር ዝርከብ ውህሉል ተመክሮ ብስነ ፍልጠት ሰብ ሞያ ሕርሻ ክህብትምን ክስራዕን ይረአ። እዚ ኣብ ንኡስ ዞባ እምኒ ሓይሊ ምምሕዳር ከባቢ ድርኮ ዝካየድ ዘሎ ስሙር ሕርሻዊ ንጥፈታት ሓደ ኣብነት ክጥቀስ ይከኣል። እዚ ኣብ ንኡስ ዞባ እምኒ ሓይሊ ምምሕዳር ከባቢ ድርኮ ዝካየድ ዘሎ ስሙር ሕርሻዊ ንጥፈት ከም ሓደ ኣብነት ክጥቀስ ዝከኣል እዩ። ኣብ ድርኮ ዝርከብ ሕርሻዊ ንጥፈት ንመላእ ገባር ናይቲ ዓዲ ኣብ ሓደ ኣሕቢሩን ኣስሚሩን ብኹታ ገጠም ዘዋስእ ዘሎ ዝለዓለ ሕርሻዊ ንጥፈት እዩ። ጂኦግራፊያዊ ኣቀማምጣ ምምሕዳር ከባቢ ድርኮ ንማሕረስ ምቹእ ዝኾነ ሰፋሕቲ ጎላጉል፣ በዓለ ሙድሙድ ዝተደላደለ መሬት ብምዃኑ፣ ንዝተፈላለየ ኣዝርእትን ኣሕምልትን ብኹሉ መዳያዊ ኣሰራርሓ ማሕረስ ዝሕግዝ እዩ። ዝተመዳመደን ዝተደላደለን መሬት ኣብ ምስታይ ማይ፣ ኣብ ምዝራእን ምትካልን፣ ኣብ ምጽሃይን ምጉልጓልን፣ ኣብ ምእራይን ምዕጻድን ኣዝዩ ምቹእ እዩ። ኣብ ናይ ልዘበን ክራማት ኣብ 306 ሄክታር መሬት፣ 154 ሄክታር ጥረታት፣ 80 ሄክታር መሸላ፣ 72 ሄክታር ድማ ጣፍ ተዘሪኡ ከሪሙ። ንገለ ካብቲ ብኣጋጣሚ ናይቲ ሓረስቶት ድርኮ ምስ ክኢላታት ሚኒስትሪ ሕርሻ ተራኺቦም ብዛዕባ ሕርሻኦም ዝዛረብሉ ዝነበሩ ነጥብታት ምስ እንርኢ፣ እንታይ ክብል ደልየ፣ ምናልባሽ ኣብዚኣ ብዙሓት ዓድታት እየን ዘለዋ፣ ግን ብፍላይ ድርኮ ኣብ ዝሓለፈ ብዙሕ ከምዚ ስሙር ዓይነት ዘራእቲ ይረአ ኣይነበረን። ብፍሉይ ግን ኣብዚ ዓመት እዚ መሬትኩም ኣብ ሰለስተ ከፊልኩም፣ ሓደ ጣፍ፣ ሓደ መሸላ፣ ሓደ ከዓኒ ዓተር ጌርኩሞ ትርከቡ ኣለኹም። እዚ ከኣ ጽቡቕ ውጽኢት ከም ዘለዎ ተረዲእኹም፣ ከምዚ ጌርኩም ምዝራእኹም ዘሐጉስ እዩ። እቲ ቀንዲ ጥቕሙ ከኣ ንዓኹም እዩ። ምኽንያቱ ብሓንሳእ ዝዘራእኻዮ ብሓንሳእ ስለ ተልዕሎ ሓደ፣ ካልኣይ ንስራሕ ይከፋፈለልካ። ምኽንያቱ ዋላ በቲ ዓይኒ ሳይንስ ክንሪኦ ከለና መጀመርታ ንበይኑ እቲ ቀዳማይ ድዝራእ መሸላ እዩ። ኣብ ኩሉ ግራት መሸላ ተዘሪእኻ ግን ብሓንሳእ እዩ ድዝራእካ። ሕጂ ንስራሕ ምክፍፋል መሸላ ኣብ ወርሒ ሰነ ይዝራእ፣ ጣፍ ኣብ ወርሒ ሓምለ ይዝራእ፣ ሰበረ ከኣኒ ወይ ዓተር ከኣ ኣብ ወርሒ መስከረም ስለ ዝዝራእ እንታይ ይጠቅም ኣሎ እዚ? ከፋፊልካ ናይ ምስራሕ ኣብ ስራሕ ጸገም ኣይፈጥረልኩምን። ብሓባር ናይ ምልዓል ኣብ መጨረሻ እውን ኣብ እቶት ማለት እዩ። ጣፍ መጀመርታ ትዓጽድዎ፣ ደሓር ዓተር ትምሕዉ፣ ደሓር ከኣ መሸላ። ካልኣይ እንስሳታት። እንስሳ ከኣኒ ከጥቅዓኹም ኣይክእላን እየን። ምኽንያቱ ሓደ መሸላ እንድሕር ዘሪኡ ኣብ ጥቕኡ ሰበረ ዝዘርእ ተሃልዩ እቲ መሸላ በቒሉ ስለ ዝጸንሕ በቲ ናይ ዓተር ዝሓርስ ዘሎ ሰብ ይብላዕ። እዚ ኸኣ እቲ ካልኣይ ጥቕሚ እዩ። ሕጂ እቲ ጽቡቕ ነገር ናይ ድርኮ ቅድሚ ሕጂ ኣብ ምምሕዳር ዓዲ መርከጃ ከምዚ ዓይነት ስሙር ዘራእቲ ይረአ ነይሩ። ሎሚ ዓመት ግን ድርኮ ብጣዕሚ ኣብ ጽቡቕ ኩነታት ኣለኹም፣ ክትቅጽልዎ ከም ዘለኩም። ካብ ሎሚ ዓመት ኒነ ምናልባሽ ኣብዚ ጥረ ተዘሪኡ ኣሎ፣ ኣብ ምቅይያር ዘራእቲ ጣፍ ስለ ንዘርእ ድሕሪ ዓተር ወይ ከኣ ስገም ስርናይ ስለ ንዘርእ እሱ ጥራይ ክዝራእ ከም ዘለዎ፣ መሸላ ኣብ ከምኡ ቦታ ኣይንዝራእ። ኣብቲ ጣፍ ዘሪእናዮ ዘለና ከኣኒ እንታይ ኢና ክንዘርእ ዝግብኣና? መሸላ እዩ። መሸላ ኸኣ ኣብኡ ክንዘርእ ኣለና። ካልእ ዓይነት ኣእካል ክንዘርእ የብልናን። ኣብቲ መሸላ ዝነበረ ከኣኒ ጥረታት ኢና ንዘርእ፣ ጥረታት ክንዘርኦ ክንክእል ኣለና። በዚ ጀሚርኩሞ ዘለኹም ትቅጽሉ ኣለኩም። ኣብነት ከኣኒ ናይ ሙሉእ ንኡስ ዞባ እምኒ ሓይሊ ክትኮኑ ኣለኩም። ምኽንያቱ ትሽዓተ ምምሕዳር ከባቢታት ኣብ እዘን መራጉዝ ኢልና ንጽውዐን ማለት እዩ፣ ብዓዲ መርከጃ እየን ዝመሃራ ነይረን። ሕጂ ኸኣ ንኡስ ዞባ እምኒ ሓይሊ ሙሉእ ኣባኹም ስለ ዝመጽእ፣ ኣብዚ ስለ ዝኾነ ቤት ጽሕፈቱ፣ ናይ ሙሉእ ንኡስ ዞባና መምሃራን ክትኮኑ ከም ዘለኩም እየ ዝላበወኩም። የቐንየለይ። ብሃገር ደረጃ እንድሕር ርኢናዮ እንታይ እዩ? ኣእካል ብዓብላልነት እዩ ዘሎ ስጋብ ሕጂ። ብዓብላልነት ክብል ከለኹ ኸ ክንደይ ሚእታዊት እዩ ተልኩምኒ? ዳርጋ 90 ሚእታዊት ኣእካል እዩ። እቲ 6 ሚእታዊት ድማ ጥረታት እዩ። እቲ 2% ከኣ ናይ ቅብኣ እዩ። በዚ ከምዚ እንድሕር ኬድና እቶታውነትና ክምዕብል ይኽእል እዩ፣ ይኽእል ዶ ተይልና ኣይክእልን። ኩሉ ግዜ ንዓኻትኩም ሓረስቶት ኢኹም ክምህረኩም ኣይኮንኩም። ኣነ ክንመኻኸርን ንዝሓሸ ምዕባለን ክንከይድ እንተዘይኮይኑ ክምህረኩም ኢለ ኣይኮንኩን። ኣነ እውን ካባኻትኩም ዝመሃሮ ብዙሕ ነገር ስለ ዘለኒ ማለት እዩ። እንታይ እዩ ጥቕሙ እዚ ምቅይያር ዘራእቲ እንድሕር ኢልና፣ ኩሉ ግዜ ካልእ ካልእ ሓደ ግራት ንዘሮ እንድሕር ኮይናስ እንታይ ዝበሃል ኣበሃህላ ኣሎ? ዓሻ ሓረስታይሲ ናይ ዓሚ እንታይ ዘርኢ ደግም ዝበሃል ኣበሃህላ ኣሎ። ሕጂ ኩሉ ግዜ ኣእካል፣ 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 ኣእካል ጥራይ እንድሕር ንዘርኢ ኮይና፣ እቲ ግራት እንታይ እዩ ዝኸውን? መኣዝኡ እንዳተመዝመዘ እዩ ዝኸውን፣ ዝኸይድ። ሕጂ ክንቀያይሮ ከለና ግን እንታይ ጠቕሚ ኣለዎ ተኢልኩምኒ፣ ብዙሕ እዩ እቲ ጠቕሙ። ሓደ፣ እንዳቀያየርናዮ ክንከይድ ከለና እንታይ እዩ ዝኸውን? እቲ ጠሊ ናይቲ መሬት፣ ናይቲ ዝሕረስ መሬት እንታይ ይኸውን? ይዕቀብ። ጠሊ ናይቲ መሬት እንድሕር ተዓቂቡ ድማ እንታይ ማለት እዩ? ስቡሕነት ወይ ፍርያምነት ናይቲ መሬት ይምዕብል። ፍርያምነት ማዕበለ ማለት ድማ እቶታውነትና እንታይ እንዳገበረ ክኸይድ እዩ ማለት እዩ? ዝዘራእናዮ እንተዘራእና እቶታውነትና እንዳማዕበለ ክኸይድ እዩ። እቶት ማዕበለ ማለት ድማ ውሕስነት መግቢ ኣብ ምርግጋጽ ዓቢ እጃም የበርክት ኣሎ ማለት እዩ። ሎሚ ውሕስነት መግቢ ክንብል ከለና እንታይ እዩ? የእካል ጥራይ ኣይኮነን፣ ጥረታት ጥራይ ኣይኮነን፣ ቅብኣ ጥራይ ኣይኮነን። ኩሉ ኣዛሚድካ ብሓንሳብ በብቦትኡ እንድሕር ነፍርዮ ኮይንና ኢና ውሕስነት መግቢ ከነረጋግጽ ንኽእል። ኣይትሕመቑ፣ በቲ ጀሚርኩሞ ዘለኹም ንፍዑ እየ ዝብል። የቐንየለይ። ኣብዚ ሕጂ ንኸዶ ዘለና ኤርትራ ሃገርና ብሕርሻን ብሚኒስትሪ ሕርሻን ርእሳ ንምኽኣል ኣብ ርብርባዊ ቃልሲ ንርከብ ዘለና ኣብ ሰዓት እዚ እግዚኣብሔር ይሓግዘና። ብመግቢ ርእስና ንምኽኣል፣ ብመግቢ ርእሳ እንድሕር ክኢላ ሓንቲ ዓዲ ወይ ሓንቲ ሃገር ኣደልዲላ ከም ዝረገጸት ንተኣመን። ሕጂ እዚ መሬትና ስቡሕ መሬት እዩ። እዚ መሬት ኤርትራ ግን እንታይ የድልዮ? በብሄክታሩ፣ በብጋሻ መሬቱ እንዳኸፈልና ናይ ነዊሕ ሜትራት፣ ቅድም እንታይ ነሩ ኣብ ዘርከብናሉ ዋላ ከፍቲ እንዳሓለና ኣብቶም ኣቦታትና ዝሓለፉ ገፊሕ ደረታት ነርዎ። ኣብ ሄክታር ኣብ 100 ሜትሮ ናይ ዝኾነ ጋሻ መሬት ቦታ ኣብ 100 ሜትር 3 ሜትሮ ደረት ክግበሮ ኣለዎ። ካብ ቅድሚ ሕጂ ዘቕለብናሉ እቲ መሬትና ብውሕጅ ኢሮጅን ዝበዝሕ እቲ 80% ዳርጋ 90% እውን ክብል እቲ መረቕ መሬትናስ ከይዱ እዩ። እንታይ ሲኑ? ገረብን ሳዕርን ድንበር ደረት ዘይብሉ ኮይኑ ናይ ዝኾነ መሬት ድንበር ኣድላዩ ኣብ 100 ሜትሮ፣ ኣብ 50 ሜትሮ፣ ናይ 2 ሜትሮ ወይ ናይ 3 ሜትሮ ደረት ማለት እዩ። ሰርደሮ ማድን ሰንኮረፍያን ናይቲ ምድሪ ተኸላኸሊ ዲግ ዝበለ ድፋዕጅን ነሩ። ሕጂ እዚ መረቕ ሶይልና እዚ ኣበይ ኣሎ? የሎን። ነዚ መሬት ነቲ ደረት እምበር ሓርሽ ብሰንኪ የእምሮ ዘይምስፋሕ እዩ። ሕርስርስ ኣቢሎም እቲ መረቕ መሬት ናይ ሶይል ናይ መሬት ዝነበረ የለን። ጥራይ ዶ ተበርቢሩ ተሪፉ። ተሓረስካዮ ተሓረስካዮ ዝደኸመ ስንጩርን ኮረብታን ገለመለ ኣትሪፉ። ግን እዚ ካብ ዘይምጽናዕ እዩ። ካብ ሕጂ ንደሓር ሚኒስትሪ ሕርሻ ኣብዚ እንኹም ብኣገር ደረጃ ኣብ መሜትሮ፣ ኣብ 50 ሜትሮ፣ ወይ ኣብ 100 ሜትሮ፣ ኣብ 50 ሜትሮ 2 ሜትሮ፣ ኣብ 50 ሜትሮ ሄክታር ባይታ 2 ሜትሮ ደረት ክግበር ኣለዎ። ሽመይ ሸዊት ካሕሱ ይበሃል። ብዛዕባ ናይ ዘራእቲ ዓሚ ከም ዝተባህለ መሸላ ብሕቡር ተዘሪኡ ብግዜ ተገዲብዎ ኸኣ ስጋዕ ዝደርቕ ተጸቢና ቆሪጽናዮ ጽቡቕ እቶት ተረኺብዎ ውጽኢታዊ ኮይኑ ማለት እዩ። ብኡ መሰረት ከኣ ለዘበን ከኣኒ ሓቢሩ ጥረታት ተዘሪኡ ኣሎ። ጽቡቕ እውን በቂሉ ኣሎ። ውጽኢቱ ከኣ ብሕጂ ክንሪኦ ኢና ማለት እዩ። ቁሩብ ኣብ ናይ ስኽፍታ ኣለና፣ ኣብ ናይ ባልዕ ናይ ሓሰኻ ይስከፍ እዩ እዚ ህዝቢ። ብዓቕሙ እኳ ይቃለስ ኣሎ መድሃኒት፣ ግን ብኣኹም ወገን ከኣ ምናልባት ንመጻኢ ሓገዝ እንተተገብረ ኣይጽላእን እዩ። መሸላ እውን በዚ ሓቢሩ ዘሪኡ ኣሎ መሸላ ኩሉ ዝዓዲ፣ በዚ ከኣ ጣፍ ዘሪኡ ኣሎ። ኣብ ሰለስተ መዲብዎ ማለት እዩ ነዚ ቦታታት፣ ናይ ዓተር፣ ናይ መሸላ፣ ናይ ጣፍ። ካልእ ዘራእቲ ኣብ ገደና ገለመለ ተዘይኮይኑ ብጽቡቕ ሓቢሩ ናይ ምዝራእ ጽቡቕ ርድኢት ተረዲእዎ ይኸይድ ኣሎ ማለት እዩ። ኣፈወርቂ ተስፋ ሚካኤል ይበሃል። ብዛዕባ እዚ ሕርሻ ስሙር ሕርሻ እንዲ ተባሂሉ፣ ዋ፣ ካብ ሕጂ ዝያዳ ንኸነደንፍዖ ኢና እምበሪ፣ እዙይሲ ዋላ ካብ ወለድና እውን ኣሎ። እንታይ እዮም ዝብሉ? ጽግኢ ዘይብሉ ቆለታይ፣ ቀሪም ዓተር ዘይብሉ ሰረወታይ፣ እቱይ ኣይሰረወታይ፣ እቱይ ኣይቆለታይን እዩ ዝበሃል። ምኽንያቱ ንጣፍ ዝኸውን ቀሪም ዓተር ድልው እዩ ካብ ቀደም። ንመሸላ ዝኸውን ጣፍ ከኣ ኣለዎ። እቲ መሸላ ከኣ ናብ ጣፍ እዩ ዝቕየር። ብጎኒ ጎኒ ከኣ ስርናይን ስገምን ዝዝራእ ከኣ ኣለና። በቲ ንቕጫ ዝኸውን፣ በቲ ቀለብ ጥሪትና ዝኸውን። ሕጂሲ በዚ ሕጂ ዝወሃበና ዘሎ ከኣ ኣጸቢቕና ከነማዕብሎ ኢና። ብሓቂ ተጠቒምና ኢና። ኣብ ዝሓለፈ መሸላ ካብ ጽርግያ እምኒ ሓይሊ ጸሊም ጽርግያ ኣትሒዝካ ስጋዕ ኣብዚኣ መሸላ እዩ ነይሩ። በዞም ኣነባበርቲ ድማ ዓዲ ኣኪቦም ብዝኾነ ይኹን ሓደ ኣቐዲሙ ከይቆርጽ ተባሂሉ ብዑፍ ኾነ ብጥራይ ኾነ ብሓቂ ተጠቒምና ኢና። ስጋዕ ለይቲ ሎሚ በሊዕና። ደሪቑ ኣብ ግራቱ ከሎ ስለ ዝደረቐ ብሓቂ ተሓጒስና ተጠቒምና። ከማን ዘንጎደወና ኣስሚና ኢና። ተጠቒምና ሓዲርና ኢና። ሕጂ ድማ ከምኣ ዘን ሄክታር ድማ ዓተረ ሰበረ ትርእይወን ኣለኹም። ሓቢርና ኣለና። ንመጻኢ ድማ ቀጻሊ ኢና ከምዛ ሓቢርና ዘለና ቀጻሊ እዩ። ብዛዕባ ጥቕሚ ከምዚ ዝበልዎ እዩ። ተጠቒምና ሓዲርና ኢና። መሸላ ብሓባር ዘሪእና፣ ብሓባር ቆሪጽና፣ ተጠቒምና ስጋዕ እዛ ዕለት እዚኣ ጽቡቕ ኣለና። በሊዕና በሲሉ እቲ እኽሊ ብጋባብ። ሕጂ እውን ዓተር ሰበረ እውን እታ መሬት ስለ ተጀሚርናዮ ዘለና ብኣ ጽቡቕ እቲ መምርሒ ህዝቢ ተቐቢልዎ ብኣ ሰሪሕና መጻኢ እውን ቀጻሊ እዩ ዝሰርሕ። ብድሕሪ እዚ ንኹነታት ናይቲ ዘራእቲ ብኣካል ንምዕዛብ ናብ ገለ ከባብታት ናይቲ ግራውቲ ተንቀሳቒስና ነርና። ኣብዚ እንታይ እንታይ ዓይነት ዘርኢ ኣሎ? ጽቡቕ፣ ሰለስተ ዓይነት ዘርኢ እንድዩ ዘሎ። እዚ መምጽኢ ኸኣ እቲ ሓረስታይ እቲ ትሕዝትኡ ቁሩብ ቁራበ ኸውን እሞ ኣብቲ ዓውዲ ድሕሪ እታ ዛንገዳ እታ ጻዕዳ መሸላ እታ ሓንቲ ስለ ዘበላ ኣብኡ ተደባሊቑ ከየበለ እንድዩ ዝጸንሕ። ንሕና ግን እቲ ጽበቐ ዘርኢ ስለ ዘይተረኽበ ናይ ቅድሚ ዓሚ ከምኡ ሕጽር ብለና፣ ሓደ ዓመት እውን የብለና ስለ ዝነበረ እምበር ሙሉእ ዘርኢ ክርከብ ከሎ ሓንቲ ዓይነት ዘርኢ ኢና ንገብሮ። እታ ዛንገዳ ንበይና፣ እታ ዓማል ንበይና፣ እቲ ቦትኦን እውን ተፈላለየ እዩ። እቲ ቦትኦን እቲ ናይ ዓማል ማይ ውስድ ደብል ቁሩብ ማይ ድጻወር ንዘርኦ። እቲ ጻዕዳ መሸላ እውን ከምኡ ስሉጥ ስለ ዝኾነ ኣብ ጸባ ርኹን ኢሉ ማይ ቁሩብ ትጽውር ኣቢሉ ድፈሪ ንዘርኦ። ዘናጋዲ እውን ከምኡ በበይኑ ኢና። እቲ ሕጂ ተደባሊቑ ተዘሪኡ ደሎ ግን እቲ ሓረስታይ ኣብ ኢዱ ስለ ዘይጸንሐ ካብ ሸመታ ከም መኸዚኖ ገለ ዝነጠሮ ወይ ኣብ ዓውዲ ተደባለቖ እዩ እምበር ክንዘርእ ከለና ከምኡ ገርና ኢና ንዘርእ። ንሕና ቁሩብ እቲ ደሸግረና ትሕዝቶ ኢድና ክሓጽረና ከላ ዘበን ሃጎ ክኸውን ከምኡ እቲ ዘርኢ መዛርእ ክንስእነሉ ከለና ግን ደይተደልየ ዘርኢ ተሓዝናየን ስለ ንዘርእ ኣብ ከምኡ ኢና ንጥቃዕ እምበር ብዛዕባ ዘርኢ መዛርእ ፈሊና ነብሎ። እቲ ወዲ ኣርብዓ ዝብልዎ ሕጽር መዓልቲ ድበለ ድወስድ እውን ብዙሕ ኣይንጥቀመሉን ዘለና፣ ኣይረኸብናዮን። ኣባና ብዙሕ ኣይተዘርግሐን ኣይረኸብናዮን እምበር ክንመርጽ ንዖም መበልና። ነዚ ዘርኢ እቲ ካልእ ኣብ ኢድና ደሎ ግን ኣብታ ቦታ ደድሰማምዐን ንዘርእን ኢና። ሕጂ ሃጉ ከጥቅዓና እንተደይኮይኑ ብዛዕባ ዘራእቲ ኣቢልና ብጥሩፍ ስለ ንዘርእ ክንጥቃዕ ኣይንኽእልን ኢና። ኣብ ዝኾነ ዘበናት ካብቲ ሓደ ተሳእና ካብቲ ሓደ ንረክብ። ጥሩፍ ዘራእቲ ስለ ንዘርእ። ብመሰረቱ እዚ ሕጂ ንሪኦ ዘለና ዝተሓዋወሰ ሁኔታ ምሩፅ ዘርኢ ብምስኣንና ጥራይ እዩ። ዝተመርፀ ዘርኢ ተንረክብ ግን ፃዕዳ ንበይኑ፣ ዓማል ንበይኑ፣ ዛንገዳ ንበይኑ ምዘራእና። ሕሉፍ ሓሊፍና ካብ ካልእ ቦታ ክንከይድ ከለና ስርናይ ክንዘርእ ከለና ሰዓዕ፣ ስገም፣ ካልእ ካልእ ነገር ዝተሓዋወሰ ኢና ንዘርኦ። ምኽንያቱስ እቲ ምሩፅ ዘርኢ ስለ ዘይንረክብ። ሕጂ ከኣ ስርናይ ምሩፅ ዘርኢ ተዝመፅእ፣ ጣፍ ምሩፅ ዘርኢ ተዝመፅእ፣ መሸላ ምሩፅ ዘርኢ ተዝመፅእ፣ እቲ ተሓዋወሰ ምዃኑ ተሪፉ ፅቡቕ ምህርቲ ዝርከበሉ ፅቡቕ ዘርኢ ምረኸብና። ስለዚ ናይቲ ስለ ዘይምርካብና ከኣ ከም ትሪእዎ ዘለኹም ዝተሓዋወሰ ዛንገዳ፣ መሸላ ፃዕዳ፣ መሸላ ቀይሕ፣ ካልእ ካልእ ነገር ተሓዋዊሱ ትሪእዎ ኣለኹም። ስለዚ እታ ምሩፅ ዘርኢ ትበሃል ነገርሲ ተተትኩሩልና፣ ተትመፀልናስ ዝበለፀ ምህርትናን ምተመሓየሸ፣ ንነብስና ኮይንና ንኻልእ ምኾንና። እዚኣ ዛንገዳ እያ። እዚኣ ኸኣ ጻዕዳ መሸላ እያ። እዚኣ ዓማል እያ። እዚኣ እውን ካልኣይታ ቀይሕ መሸላ እያ። ዘለዉ ቅቡል እንድዩ። ምሩፅ ዘርኢ ምባሎም ኣይጽላእን እዩ። ግን እቲ ናይ ከባቢ ዘርኢ ድማ ንሕና ክጠፍእ እውን ኣይንደልዮን ኢና። እቲ ናይ ከባቢ ሒዝና ኢና። ምሩፅ ዘርኢ ክመጽእ ብዓቕምና በቲ ዝወፀ ካብ ምርምር ብዝወፅእ መሰረት ምሩፅ ዘርኢ ክንቦም ክንዕድሎም ኣይፅላእን እዩ። ግን ከ እቲ ናይ ከባቢ ዘርኢ ድማ ፅፈቱ ሓልዩ ክኸይድ እውን የድሊ እዩ። ሕጂ ዓንተወይ ምዛ ሓፍትና ሲ ክንዘራረብ ፀኒሕና። እዚ ብዚ ዘሎ ሕጂ ዝተሓዋወሰ ዘርኢ እንድሕር ኣልዩ፣ ዋላ መን ኢኻ ሽምካ እውን ዝመለስ መስለና ዓንተወይ፣ እንታይ እዩ ዝግበር ናይ ሓረስታይ ልምዲ? እተን ዝተፈለያ ዘርኢ ዘለወን እንዳጎናእኻ ንበይነን ትእክበን። ንበይነን ኣኪብካ ድማ ንኣብነት ሔለ እንድሕር ኮይና ንመት ዘሎ ንዓኣ ኣኪብካ ሔለ ኣብ ሓደ ግራት ትዘርኣ። ሕጂ ሲ እቲ ናይ ምሩፅ ዘርኢ ጠለቦም ኣይፀላእናዮን። ዓቕምን ኩነታትን እንድሕር ተመቺኡ ንሕና ዘርኢ ከነቕርብ ምሩፅ ዘርኢ ፀገም ኣይኮነን። ግን ከ እቲ ናይ ከባቢ ዝበላሾ ዘርኢ ድማ ብዓቕምኹም ከምዚ ንሪኦ ዘለና ሕጂ ትሕውስዋስ ዘሎ እንዳፈለኹም እንዳቆረፅኩም ሓረስታይ ዝገብሮ ከምኡ እዩ። ሕጂ እዚአን ተቆሪፀን ኣብ ዝበላሉ ግዜ፣ ኣብ ዝበፅሓሉ ግዜ ንበይነን ፈሊኹም ንዝመፅ ዘሎ ዓመት ሔለ ተኮይና ምስ ሔለ፣ ዓማል ተኮይና ምስ ሓማል ጌርካ ድማ ኣብ ሓደ ግራት ክትዘርኣ እውን ፀገም ስለ ዘየለ እዚ እውን ናባኻትኩም ንገድፎ እየ ክብል ደልየ። እዚ ምሩፅ ዘርኢ ዝበሃል ሲ ካብቲ ግራትና እንዳኾለልና እቲ ዝበለፀ ዘርኢ ኢና ነውፅእ። ኣንጠልጢልናዮ ንሓጊ ምስ ነቐፀ ንዕአን ኣኺድና ንዘርእን። ነዚኣ ዘየርከበላ ሓረስታይ ከዓ እዚኦም ኩሎም ይፈልጥዎ እዮም። ዋላ ጣፍ መሸላ እታ ዝሓሰረት እንድያ ንምሩፅ ዘርኢ መሸላ ጣፍ ለዊጡ እዩ ዘምፅእ። ምሩፅ ዘርእስ ኩሉ ግዜ ኢና ንመርፆ። ካባና ተጋጢሙ ተረኺብና ከምዛ ንብላ ዘለና ንመርፀን ተንጉምቦ። እንተዘይረኺብና ከዓ ዋላ ኣብ ጎደቦ ኸድና ናይ መን ኣሎ ምሩፅ ዘርኢ? ዋላ ስርናይ ይኹን ዋላ ስገም ይኹን ሲ ምሩፅ ዘርእስ ምስታ ዝበለፀት ጣፍ ምስኣ ለዊጥና ኢና ነምፅኦ። ሕጂ ኣብ ርእሲ እዩ ብስፍሓት ንክንዘርእ ሓንቲ ግራት ከምኣ ክትገብረላ ትኽእል ኢኻ፣ ጉንቦ ዋፂኻ። ገፊሕ ንክትዘርእ ግን ከምዚ ሕጂ ክንብሎ ዝፀናሕና ምዚ ግዜና ዝኸይድ፣ ምዚ ናይ ለዘበን ሕፅረት ማይ ሕጂ ሲ ቀልጢፉ ዝበፅሕ መሸላ እዩ ዘድልየና ነይሩ። እምበር ሓረስታይ ብኩሉ ድልው እዩ። ከምዚ ነብስኻ ምንኣድ ከይመስል እምበር ድርኮሲ እታ ቅድሚ ኩሉ ድኹዒ ዝጀመረት ዓዲ እያ። ድኹዒ ከይተፈልጠ ከሎ። ሕጂ ከምዚ ዓንተዎ ክንብሎ ዝፀናሕና ቀሪም ንቀያይር። እንድሕር ደኺምና ኸ እንታይ ንገብር? ሓደ መኪና ድኹዒ ንገብረሉ። ኣፀቢቕና ቀይርናሉ፣ ለሚዑ ኣሎ ማለት እዩ እቲ መሬት። ሽዑ ዝሃብካዮ እዩ ዝቕበል። ልክዕ ከም ቀሪም እዩ ድኹዕኻ። ዓተር እንተውሒድካ ነታ ግራትካ ድኹዕ ገርካ ናብ ዓረት ዓተር ክትቅይራ ፀገም የብላ። ሕጂ ዜርና ዜርና ግን እንታይ ኢና ንሕና ክንቃለስ ኢና። ጉንቦ እንዳውፃና ክንቃለስ ኢና። ብሰፊሑ ንክንጥቀም ግን መንግስቲ ካብቲ ናህና ዝበለፀ ብምርምር ዝመፀ ዘርኢ የድልየና። ሰብ ብዘይ ዘርኢ ኮንቱ እዩ ድኻም። ብዘይ ዘርእን ብዘይ መሬትካ ተኻናኺንካ ከየልማዕኻን ኮንቱ ኢኻ ትኸርም። ኣብ ድኻም ኢኻ ትኸርም። ነዚአን እንተተጠቒሙ፣ ተደኪዑ፣ ተፅሂወን፣ ምሩፅ ዘርኢ ተተጠቒሙ ግን ዕፅፍታት እዩ ዝረክብ። ሕጂ ንሕና ከምኡ ንክንገብር ድልዋት ኢና። መንግስቲ ከምዚ ሕጂ መፂኹሞ ዘለኹም ኣብ መንጎ እንዳመፃኹም ተባራታቲዕኹምና ናህና ጠቕሚ ስለ ዝኾነ፣ ናህና ትምህርቲ ስለ ዝኾነ፣ ሕጂ ንሕና ምሳኹም ኣቢልና ኣለና። ነቶም ዝተረፉ ከዓ እታ ትብሉና ዘለኹም ኣስፊሕና ከነረድእን ንመፃኢ እውን ብዝበለፀ ክንጥቀመሉን ኢና። ጥራይ ትሕመቁ እምበር ንሕና ብዓቕምናን እንተ ክግበር ዝከኣልን ነገር ክንገብር እንድሕሪት ኣይንብል ኢና ዋላ ሓንቲ። ጣፍ፣ መሸላን ዓተርን ስለምንታይ ከም ዝተመርጸን ኣብቲ ካልእ ዝተረፈ ቃጽዖታት እንታይ ዓይነት ዘራእቲ ከም ዝርከብ ኣብ ዝተወከስናሉ ኸኣ፣ ንሕና ሓደ ዓይነት ጥራይ ኣይኮነን ዘርእና። ኣርባዕተ ዓይነት ሓሙሽተ ዓይነት ኢና ንዘርእ። ከመይ እዩ? ጣፍ ኣለና፣ ናይ ጻዕዳ እኽሊ ቦታ ኣለና፣ ናይ መሸላ ኣለና፣ ናይ ዓተር ኣለና። ሕጂ ኣይዞርናየን እምበር ናይ ጻዕዳ እኽሊ ዝጎልጎል በዚ ዘሎ ነጆ ጠቕላላ ስርናይ፣ ባሎንጓ፣ ዓይኒ ዓተር ንዘርኢ ኢና። ስገም ንዘርኢ ኢና። እንጣጢዕ ንሂጉ ንዘርኢ ኢና። ዘይንዘርኦ ነገር የለን ኣብዚ ኩሉ ንዘርኦ ኢና። ግን እቲ ናይ ሓባር ስፍሓት ዘለዎ ግን እቲ መሬትና ከም ኣቀማምጥኡ ጣፍን ዓተርን መሸላን ግን ስፍሓቱ ሓደ ዓይነት ስለ ዝኾነ እቲ መሬት ዘይተቋራረጸ ስለ ዝኾነ ብሓባር ጌርና። እቲ ካልእ መሬት ግን ሓደ ድሕሪ ጎቦ፣ ሓደ በቲ፣ ሓደ በቲ ስለ ዝኾነ ቃጽዖ ቃጽዖ ስለ ዝኾና እተን ቃጽዖታት ድማ ከምዚ ዝብሎ ዘለኹ ሕጂ ዓይኒ ዓተር ንዘርኦ ቦታ ኣሎ፣ ባሎንጓ ንዘርኦ ቦታ ኣሎ፣ ንሂጉ ንዘርኦ ቦታ ኣሎ፣ እንጣጢዕ ንዘርኦ ቦታ ኣሎ። ዘይንዘርኦ ነገር የለን ኣብዚ ዓዲ ኩሉ ይዝራእ፣ ኩሉ ኸኣ ይበቁል እዩ፣ ኩሉ ኸኣ ይፈሪ። ርሑቕ ምጥማት ንውሽጣዊ ሓይልኻ መሊሱ እዩ ዘገልብቶ። ነቲ ርሑቕ ኣብ ሕልሚ ጥራይ ክትጥምቶ ምንባር ግን ዘይፍታሕ ጽንጽዋይ ካብ ምዃን ኣይሓልፍን እዩ። መድረኽ ብመድረኽ፣ ገጻት ብገጻት፣ ኣብ ልዕሊ ሕጡብ ሕጡብ ምስቃል ግን ናይቲ ክትሃንጾ እትደሊ ብሩህ ህንጻ ልምዓት ኣመታቱን ቅርበታቱን የግደልካ። ስራሕ መሰረት ዕቤትን ዋሕስ ቀጻልነትን ስለ ዝኾነ፣ ኣብ ኤርትራ ዞር ኢልካ እትርእዮ ሓቂ ድማ ናይቲ ጎደና ልምዓት ዝኾነ ግብራዊ ገስጋስ እዩ። ሓረስቶት ምምሕዳር ድርኮ ኣብ ምዕቃብ ሓመድን ማይን ንዘካየድዎ ንጥፈታትን ውጽኢቱን ንዝምልከት ኣብ ዝተወከስናዮም ከኣ፣ ኣብ ምዕቃብ ማይን ሓመድን እውን ልምዓት ክበሃል ከሎ፣ እዘን ሕርሻ ጥርፍ ኣቢልና ዓጺድና፣ ሓንቲ ግዜ፣ ሓንቲ ሓጋይ ኮፍ ኢልና ኣይንብልን ኢና። ብምሉኡ ጎቦታትና ይኹን ሩባታትና ይኹን ተደንዲሉ፣ ኣብ ዛላታትን ኣብ ድንድልን እዩ ዝርከብ ዘሎ። ስለዚ ማይ ዝበሃል ጨንቂ ኣብዚ ክልተ ሰለስተ ዓመታት ብልምዓት ካብ ንካየድ ብዙሕ ጸገምን ብማይ ጨንቅን የብልናን። ነልምዕ ኢና። መንግስቲ በቲ ዝኣዘዝና ስለ ነተግብር ጸገም ኣለና ኢለ ኣይግምቶን እየ ኣነ። ብዛዕባ ልምዓት ከኣ ኩሉ ግዜ፣ ሕርሻና ምስ ኣርነብና ኣብ ልምዓት ኢና ተዋፊርና ንሓኪ። ዛላታት ይኹን ዋላ ከትርታት ድዩ ዛላታት ኩሉ ጎቦታት ይኹን ሽንጨረታት ይኹን ገርሁ ደይኮነ ተዛለየ ቦታ እዩ እምበር ደይተዛለየ የብልናን ክብል ኣይክእልን። እዚ ኩሉ ጎቦታት ንሪኦ ዘለና፣ እዚ ኩሉ ገረብ ንሪኦ ዘለና ሕጂ ሙሉእ ሓጋይ ማንም ሰብ ኣብ ገዝኡ ዝተቐመጠ የለን። ዝትከል ተኺልና ኣለና። ዝለምዕ ለሚዑ ኣሎ። እቲ ውሕጅ ዝወስዶ ነበረ ኩሉ ብጽቡቕ ሁኔታ ንከታተሎ ኣለና። ይከታተለና እዩ፣ መምርሒ ይበና እዩ። ሙሉእ ሓጋይ ኣብ ከምኡ ኢና ሓጊና። ስለዚ ሕጅም ጽቡቕ ንመሬትናን ንገራህናንሲ ጽቡቕ መምርሕን ጽቡቕ ስራሕን ይበና ኣሎ። ሕግዘና እዩ።